ግን ኣድራሻ ኣብታ እንዳ መሓመድ እንዳጣሓኒ። ከምዚ መስተፋቕር ገለ ትጥቀም ዲኻ? ጫዕ መበልኩኹ ነይረ። ኣነ ካብ ዝፈልጣ ግን ከም ሽዑ ሕጉስቲ ኮይና ኣይረኣኹን። ግደፍዮ። ኣነ ከማን ሽግር ክርኢ ክማልእኪ ኢለኪ። እዛ ጠሓኒት ኣይጸናሕናን፣ ሕራይ ንዓና ሕለፊ። እዚ ንስኺ ይኾነኒ ኢልኪ ዝሓዝክዮ፣ ኣነ ግን መዳኸሚ ምዃኑ ጥራይ ዝነግረኪ ነበርኩ። ሽሙ ከይጽውዐለይ፣ ክኸደለይ ኣዝየ ይጸልእ። ሓንቲ ነገር ኣላ ግን ንዓይ ክሳብ ሕጂ ተፍርሐኒ። እንታይ እሳ? እዚ ኩሉ ዓመታት ዘይሓሰብክዮስ ንምንታይ ኣብ ሕጂ? ገለ ሰባት ኣለዉ ደጊሞም ንኽትንስኡ ማይን ዓቐብ ዝኾኖም። ማለት ኣይተረዳእን። ንዓይን ንዓኽን ትርጉም ምንባር በበይኑ እዩ። ንስኻ ክንደይ ክደፍር እዩ? ንስኻ ትመስሊ ጽብቕትስ ኣፍቃሪት ኣይልዕልን? ኣምላኽ እውን እኮ ሰብ ሰዲዱ ይሕግዘካ። ምናልባት ደልየ ሓገዝ ብኣይ ንክትረኽብዮ ይደለኪ ይኽእል። ክሓተኪ እስከ፣ ፍቕርን ሓጎስን ክትነጻጽሊ ሓሲብኪ ትፈልጢ? ፍቕሪ ንበይኑ ኣኻሊ ክኸውን ኣይክእልን። ዘመነ ፍቕሪ ኣይኮነን። ዘበነ ማኒ፣ how to get money፣ ሓራይ። ብሕልምታትክን ግን ብጣዕሚ ተገሪመ። ስለምንታይ ፍቕርና ባዕሉ ዘይውዳእ? ስለምንታይ ካብ ባዕልኻ ትውድኦ ዘለኻ? ዝኾነ ሰብ ኣባኻ ግምት ዝህቦ እኮ በቲ ንስኻ ተንጸባርቖ ባህርያት እዩ። ኣቲ በጃኻ። ኣቲ ተኣለይለይ ባ በጃኺ መንገዲ ይሕልፍኒ። ነዚ ፈትፊተ ዘኸልሰኪ ዘለኹስ ሓይኽካን ምውዓጥ ጥራይሲ ግዜ የድልየኒ እዩ ትብልኒ ኣለኺ? ድሓር ከኣ እኮ ሰበይቲ ጣውላ ኣይኮንኩን፣ ከም ድሌትኪ ፈንጢሕኪ ክትሰርሕኒ ትሕሰቢ። ኣነ ክፈልጦ ዘለኒ ሓድሽ ነገር ዝተፈጥረ ኣሎ ድዩ የለን? ትኾንካ ከምኡ ትብለኒ ኣለኻ። ሰብ ኣብ ቃላትኪ እምበር ንዓኺ ደኣ እንታይ ክፈልጠልኪ? ክንደይ ሻዕ ደኣ እሞ ብሕማቕ ቃላት ክትቆርጽኒ እያ። ካልእ ትረፍ ሕጂ ኣነ መልሓስኪ ክርኢ ኣይክጽበን። ብድዐ ዘረባኺ ድዩ ከቢድኪ ደኣ ዓይንኺ ቀይሕ ሰሪቡ ደም ከም ትነብዒ ገይሩኪ ዘሎ? ክንደይ ደኣ ናተይ ልቢ ምስባር ንብዓት ኣይኮነን ደም ምንባዕ ምዃኑ ዶ ይተሰወጠኪ? ቃል ክቡር እዩ። እቶም ክቡራት ሰባት ድማ እዮም ዘተግብርዎ።